ኣታ ስምዑ እንዶ፣ ናይ ሎም ጋዜጣ ርኢኹማ ዶ? ኣየ ተተይ፣ ጋዜጣ ቪድዮ ረኺብካዮስ ርኢኹሞ ዶ ኢልካና? እታ እዚኣ ራእይዋ። እሞ ሕራይ እንታይ ድዩ ዝበሃል? ያ ማህቡል ዋሕድ፣ ንጋዜጣ ኣንቢብኩሞ ዶ እዩ ዝበሃል። ሕራይ ይኹነልኩም። ኣንቢብኩማ ዶ? እንታይ ሓድሽ ነገር ዝወጸ ኣሎ ድዩ? እንዳ ዝማም ኣመስግኑለይ ዝብል ወጺኡ ኣሎ። ዋይ ተቴ፣ እንዳ ዝማም እዚኣ ጥራሕ ማስ ኮይና ዘላ። እንዳ ዝማም እንዳ ስዋ ኣላ፣ ቤት መግቢ ኣላ፣ እንዳ ጀበና ኣላ። ዋይ፣ ዘይከውን፣ እሞ ስእሊ ኣብኡ ጠቂዖም ኣለዉ። እስከ መሓል፣ ስእሊ ካብ ጋዜጣ ወጺኡ? ከመይ እናበልካ ወጺኻ? እናበልኩ ወጺኡ። ያ ኣኹና፣ ነታ ጀሪዳ፣ ያዕኒ ነታ ጋዜጣ፣ እንታይ ኮይንካ ገዚእካ ዘየምጻእካያ ኣብዚ? ናብዚ ታዊኸ ጎየ እናመጻኹ ከለኹሲ፣ ሓደ ወዲ እኮ ኣብቲ መገዲ፣ "ተ፣ ተ፣ ተ፣ ስእልኻ ርኣዮ፣ ስእልኻ ርኣዮ" ኢሉኒ። እሞ ሃበኒ ዘይትብሎ? ዋ፣ ኣነ ኸኣ፣ "እሞ ሃበኒ እንዶ፣ ሃበኒ እንዳ" ተበልኮስ፣ "እምቢ፣ ኣይህብ፣ ንዓይ እንደ ገዚኣ ዕጫ" ኢሉኒ። ኣየ ተተ፣ ከማኻ ዓሻ ዶ ረኺብካ? ችሪ፣ ኣነ እምበር ሓሽካው፣ ንሱ ደኣ ኣብ መርሻ ቤት እኮ እዩ ደቂሱ ነይሩ። ዳሕራይ ከኣ ኣንቢቡ ይኮን። ኣታ ክንደይ ትሕሱ ኢኻ? ዘየንብብስ ጋዜጣ ገዚኡ? ዋ፣ ይገዝእዎ፣ ስእሊ ክርኢ ኢሉ ወላ ገዚእዎ ክኸውን። ዳሕራይ ከኣ ንዓይ እኮ ብስእሊ እኮ የለልኒ። ጠይብ፣ ነቲ እንዳ ዝማም ኣመስግኑለይ ዝብልከ መን ይንብብዎ? ንሱ ደኣ ባዕለይ እንደ ኣንቢበ። ውይ፣ ውይ ተተስ። ኣታ እንታይ ኢና ንገብረካ ንዓኻስ? ነቲ እንዳ ዝማም ከዓቡለይ ዝብል እኮ እንዳ ዝማም ኣመስግኑለይ ኢሉ ኣንቢብዎ። ውይ። ወይ። ሃሎ፣ ሓንጣል ሓወይ። ሓወይ ኣይትበለኒ፣ እታ ሓው ኢለ ከይጸደፍኩ ቀልጢፍካ ምጻኒ። እንታይ ወሪድካ? መዓት ወሪድኒ። ናይ ምንታይ መዓት? ዝብላዕ። ዋ። ተሰምሰም። ናይ ምንታይ መዓት ትብለኒ? ስጋዕ ትደይለካ። ሕጂ ዘረባ ከየንዋሕካ ኣበይ ኣለኻ? ኣነ ደኣ ኣብ ፒያሳ ሚካኤል ኣለኹ። ንስኻ ከበይ ኣለኻ? እንድዒ፣ ኣበይ ከም ዘለኹ ከማን ጠፊእኒ። ኣታ ተረጋጋእ እሞ፣ ብልክዕ ኣበይ ኣለኻ? ኣታ ንስኻ ኣብ ፒያሳ ሚካኤል ኣለኻ። ኣነ ድማ ኣብ ፒያሳ ሰይጣን ኣለኹ። ኣታ ሰብ እንዶ ኹን። ኣበይ ኣለኻ? ብልክዕ ክመጸካ ኣበይ ኣለኻ? ኣታ ኣብቲ እንዳ መፋታሕትን መተዓረቕትን ኣብኡ ኣለኹ። ቀልጢፍካ ጥራይ ምጻእ። እሂ፣ ምስ ኣስመረት ተባኢስኩም ዲኹም? ኣታ ምስኣተ ዝኾነለይ በይ ክረኽቦ። ምስታ ዝማም እበኣስ ኣለኹ። ብሰንኪ ሓሳዳት ስርሐይ ይምንጠል ኣለኹ። መስፍን፣ ቀልጢፍካ ምጻኒ። ሕራይ፣ ሕራይ፣ መጻኹ፣ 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 መጸካ ኣለኹ፣ መጸካ ኣለኹ። ሰብ ብመሰረቱ ኣብ ዓለም ክነብር ዘድልዮ መሰረታውያን ነገራት፣ መግቢ ንኽነብር፣ ክዳን ዕርቃኑ ንኽኸድን፣ ዘጽልለሉን ዘዕርፈሉን መዕቆቢ፣ ብተወሳኺ ድማ ንህይወቱ ፍስሃን ደስታን ዝህቦ ነገራት ይገብር። ሰብ ብህይወቱ እንከሎ ጥራይ ዘይኮነ፣ እንተላይ ድሕሪ ሕልፈቱ እውን ስድራ ቤቱ ክጽገሙ ኣይደልን እዩ። ሰብ መዋቲ ካብ ኮነ፣ ኣብ ህይወት እንከሎ ብዝኣትዎ ውዕል፣ ብድሕሪኡ ንተጠወርቲ ስድራ ቤቱ ቅሳነት ክፈጥር ይኽእል። ሃገራዊ ኮርፖሬሽን መድሕን ኤርትራ፣ ህይወት ውሕስነት ካብ ዘይሃለዋ፣ መድሕን ህይወት ክንፈጥረላ ብምዝኽኻር፣ ስድራ ቤታትና ውሑስን ዘተኣማምንን መጻኢ ንኽህልዎምን፣ ዕላምኦም ክሃርሙ ባይታ ክንፈጥረሎምን ምእንቲ፣ ናይ ህይወት መድሕን ክንኣቱ ዕድመ የቕርብ። ሃገራዊ ኮርፖሬሽን መድሕን ኤርትራ። እ? እንዳ ዝማም ከዓቡለይ። እውይ ዓምና ክዓቢ ድዩ? እቲ ቅድሚ ሕጂ መብራህቱ ኣብ ጋዜጣ ዝነቐፎ እህ እናበሎስ ሕጂ ኸኣ ስእሊ ወሲኾም ኣውፂኦሞ? ሓስያ፣ ሓስያ፣ ሓስያ። ስምዑኒ ዶ፣ እቲ ስእለይ ከ እንታይ ክገብር እባ ኣውፂኦም? ዕሽነትካ ኸርዩ፣ ካልእ ደኣ እንታይ? ኣብ ቅድሚ ካስትመር ክሳብ እታ ሓሳኽ ክሩምትኻ ትረኣ ሃሃሃ ኢልካ እንዳሰሓቕካ ከለኻ ተሓቢኦም ስኢሎምኻ። ናይ ብሓቂ ኸ ዲኻ ኣዙ? ወረ ኣብቲ ዝርዝር ዓሻ ምዃኑን ስለምንታይ ተጣቕዑ ኢሉ ከም ዝተሃራረመን እዮም ኣውፂኦሞ ዘለዉ። ጠይብ ያ ዘሚት፣ ወቲ ቀንዲ ነቕፌትኦም ከ እንታይ እዩ? እቲ ቀንዲ ደኣ ብዛዕባ ጽሬት ትሕዝቶናን ዓይኒ ምድርናን፣ ክብርን ዋሕድን ቀረባትና እኮ ተኾነ፣ እቲ ቀንዲ ምኽንያት ግን ዑስማን ንስኻ ኢኻ። ማሊክ፣ ኣነ እንታይ ገይረ? እንታይ ዶ? ኣይዋ። 10 ግዜ ምጋሽን ሓሚመ ኢልካ ምብኳርን እዩ። እየ እሞ ተብኳረ። ነቶም ኩሉ ግዜ መቐረት ኣይትቕይርና ኢሎም ፉል ክበልዑ ዝመጹ፣ ንስኻ ኣብ ዘይብሉ እንታይ ድዮም ዝብሉ? ጥጥቖ ሓሙስ ጽግበይ ይጸንሓና በሃልቲ እዮም። እዚኣስ ሓቂ እያ። እ? እዚኣስ ሓቂ እያ? ንዓይ ዓሻ ኢሎም ተጻሪፎምንስ እዚኦምስ ሓቆም እዮም ትብሊ ኣለኺ ንስኺ ኸኣ? ኣታ ኣነ ነቐፌታ ናይ ዑስማን እዩ ሓቂ ዝበልኩ። ኣሃ። طيب يا جماعة الخير، أنا كبشر، يعني ከም ሰብ መጠን ክገይሽ ክሓምም ኣይክእልን? ዋእ፣ ኣቦ ዓፋን ከ ደኣ እንተኾንካ ኢኻ። መታን ንስኻ ምስ ገሽካ ጽቡቕ ጌርና ከም ናትካ ክንሰርሖ ኢልና እታ ፎርሙላኻ ኣርእየና ተበልናካ ዶ እምቢ በልካና? يا سلام، يا سلام። እታ ሓንቲ መብልዒተይስ ንዓኺ ክነግረኪ? أنت مجنونة ولا شنو؟ مستحيل ኣይነግረክን። ኣይትሕሰብዮ፣ ኣይትሕለምዮ ከማን። ዋ። ኣይዋ። ደሓን፣ እዚ ነዚኣ ዝጸሓፋ ጥራይ እንዶ ርኮባ። ውይ፣ እይ እሞ እንታይ ኢኻ ክትገብሮ? ንዑ ኣብ ገጹ ኩዳዕረዛ ክስዕስዕ ከምዚ ኢሉ። እንታይ ኢኻ ትብል ኔርካ እኳ ዋላ ሓንቲ ክሕዘካ ኣይከኣልኩን ኣነ። ኣነ እንታይ ዝገበርኩ ሰብ እየ? ሰሪሐ ክበልዕ ኣይክእልን፣ በቃ ብሓሳዳት ተኸቢበ። እ? ካብቶም ሰሪሖም ዝበልዑ እኮ ንዝሰርሑ ዝዕንቅፉ ዝሕስዱን በዚሖም። ኣብ ጀርናል እኮ እዮም ነቒፎምኒ። ኣሃ፣ እሞ ከምቲ ናይ ቅድሚ ሕጂ መብራህቱ ከሎ ንዓይ ዝጠርጠርካኒ፣ ሕጂ ኸ ንዓይ ዲኻ ጠርጢርካኒ? ክላ ስቕ በል። ዋይ፣ ተዝጥርጥረካ ካብ ኮፍ ኢለ ዝዕለካ ዘየላህመካ። እቶም ፋሕፋሕ ኢሎም ዘለዉ ኣስናንካ ከም ዕምባባ ኣኪበ ዘየሕቑፈካ። ኦ፣ ሎምስ ገለ ኢኻ ኾንካ ዘለኻ ወዲ። እዚ እኮ ኣነ ኮይነ። ብእንጀራይ ክመጹኒ፣ በቃ ኣብዚ ዓይኖም በቒለ ኣብዚኣ። ሕጂ መን እዩ ከምኡ ዝገብር ዘሎ? መብራህቱ እዩ? ወሪድዎ መብራህቱ፣ ጸላእተይ ፈሊጠዮም እየ። እቲ ኣብዛ ልዕለይ ናይ እንዳ ተስፋኣለም ተኻርዩ ዘሎ ስምኦን፣ ወይ ድማ እቲ ኣብ ፊተይ ቤት ቁርሲ ከፊቱ ምውድዳር ስኢንኒ ዘሎ። መን፣ ዘውደ? ዘውዲ እባ ትደፋእ። ንሱ ወይ። ወይለይ መሳፍንቲ! ኣይ በታ ዝመልካ ሞያ እንድዮም ደኣ መጺኦም ድዩ? እንታይ ክትገብር? ፍር ኢለ ዓይኖም ኣየንቁሮም ግዲ። ላ ስቕ በል፣ እዚ ንደርሆ ይጠቐማን። እንታይ ኮይኑ ዘይጠቕማ? እንታይ ኮይኑ ዘይጠቕማ? ኣይጠቐማን ንብለካ ኣለና። ናታ ፍርፍር ምባል ኣብ ዓይኒ ጣይታ ከም ትረአ እዩ ገይርዋ። ዋ፣ እዚ ናባይ ጥራይ ግደፎ፣ ናባይ ግደፎ ብለካ ኣለኹ። እስኻ ጥራይ ተንፈልጠን ሞሳ ኣይቀርበን እምበሪ፣ እ? ኣብ ዝሓጸረ እዋን እብለካ ኣለኹ፣ ኣብ ዝሓጸረ እዋን ጸባ ከስትየካ እየ። ዋ! ኣንታ፣ እተን ዘልመድኩኻ 5000 ማለትካ ዲኻ? ዋ፣ ኣንታ እንታይ ደኣ ኾንካ? 5000 ደኣ ንምንታይ ክኾና? 15,000 ከማን ኣይትብል? ኣታ ዜርካ ዜርካ ስንካ ካብ ዓዲ ሓሙሽተ ኣይትወጽእን ኢኻ። ሰለስተ ነናይ ሓሙሽተ ማለትካ ዲኻ? እሞ እንታይ ደኣ እሞ ኣኽለካ፣ እታ ሓንጣል ሓዊ ኣኽለካ፣ ንመን ደኣ ክበካ እሞ ኣኽለካ? ሕራይ እስከ እንታይ ኢኻ ክትገብር? ሕጂ እዛ ጉዳይ ከባድ ስለ ዝኾነት ርእሲ ዘለዎም ሰባት ክንምድበላ ኢና። እንታይ ማለት እዩ ርእሲ ዘለዎም? ብቴስታ ዲኻ ትፈትሓ እዛ ጉዳይ? ኣንታ ሓዘን እባ ተረዳእኒ። ሓንጎል ዘለዎም ሰባት ማለት እየ። ጽቡቕ ገይሮም ወራሪቖም ዝጽሕፉ ሊቃውንቲ ክንምድበላ ኢና። ድሕሪኡ ኸ? ኣብ ጋዜጣ መጀመርታ ዶ ሓደ ሰብ መልሲ ንሓሳዳት እንዳ ዝማም ኢሉ ይጽሕፍ ኣየለን? እወ። እወ። ኣብታ ካልኣይቲ ሰሙን ተወሳኺ ንእንዳ ዝማም ቋሕማም፣ ሃማም፣ ላህማም፣ ማም፣ ማም፣ ማም ኢሉ ይጽሕፍ። እወ። ሕራይ ድሕሪኡ ኸ? ኣብ ሳልሳይ ሰሙን ሓደ ሊቕ፣ ሊቕ ብቐረባት እንዳ ዝማም ተጸሊለ፣ ጨርቀይ ክድርቢ ተቓሪበ፣ ዓቢደ ሓሚመ፣ ገዛይ ረሲዐ፣ ኣብኡ ተወዚዐ፣ ባሕሪ ከብደይ ተበላልዐ፣ ውሽጠይ ተበሳስዐ። መስፍን! ስማዕ እስኪ፣ ኣነ እኮ ኣብ ጋዜጣ ዓምዲ ትዕዝብቲ እየ ኢለካ እምበር፣ ኣብ ሽንጉርዋ መደብ ውድድር ግጥሚ መዓስ ኢለካ? ሚካል፣ ሚካል፣ እንዳ ዝማም እኮ ኣብ ጋዜጣ ተነቒፋ እያ። እይ እሞ ተተነቕፈት። ያኸ ንስኻ ከምዚ ትብል እንታይ እያ ተፍታህ ዘብል ኣለካ? እሞ ተነቒፍናልኩም ዲኹም ዝን ኢልኩም ዘለኹም? ኣንቲ ሚካል፣ መዓስ መዓር ለኺሙና ደኣ ክንሕጎስ? ኣይ ብሓሶት እንድዮም ጨፍጪፎምና። እሞ ኸኣ ቅድም ካይከውንሲ፣ ሕጂ ንስኺ ምስ መጻኺ እኮ ብዙሕ ነገር እዩ ተዓርዩ። ብመጀመርታ፣ ወላ ሕጂ ኩሉ ነገር ተዓርዩ ማለት ኣይኮነን። ደሓር ከኣ እዚ ጽሑፍ ወላ ሕጂ ይዘርጋሕ እምበር፣ ኣቐዲሙ ዝተጻሕፈ እኳ እዩ። እሞ እዚ ጽሑፍ ነዛ ናይ ሕጂ እንዳ ዝማም ዘይኮነ፣ ነታ ናይ ቀደም እዩ ዝብል ዘይውስኽሉ። እሞ ትርእዮ ምሽ ኣለኺ? ዝቑርስ ሰብ እኳ እዩ ተሳኢኑ ዘሎ። እቲ ዘሕዝን እኮ ኩሉ ነገር ምስ ተዓረየ ምዃኑ እዩ። ኣታ እንታይ ደኣ ገይረካ ትሰንብደኒ? ቀልበይ እኮ ገፊፍካኒ። ኣነ እኮ እተውህቦ ናይ ግጥሚ ስለ ዘለኒ እየ መሊቑኒ እምበሪ፣ ንሳቶም እኮ ካብኡ ብዝበለጸ ብስዲ ንባብ ገይሮም እዮም ክጽሕፍዎ። ብስዲ ንባብ? እወ። ጽቡቕ፣ ንስድታት ብስድታት ኢኻ ትምልሰሎም። ግና ክትፈልጥ፣ ኣነ ብእንዳ ዝማም ዓቢደ፣ ጨርቀይ ደርብየ፣ ተጸሊለ ዝብሉ ኣየድልዩንን እዮም። ነቲ ምቁር ኣቀራርባኻ እኮ እዮም ተጸሊለ፣ ዓቢደ ገለ ዝብሉ። ኣታ ስቕ እንደ በል፣ ዓቕሚ ናይ ጸላእተይ መዓስ ጠፊኡኒ? ናብ እንዳ ዝማም ዝኸደ፣ ብሕመቕ ትሕዝቶ፣ ብሕሙማት ኣሳሰይቲ፣ ብክቱር ጨና ናይ ዓይኒ ምድሪ ተጸሊሉ ወይ ከዓ ዓቢዱ ጨርቂ ደርብዩ እዩ ዝወጽእ ኢሎም ክምልሱለይ ደሊኻ? ኣሃ፣ ኣንታ እዚኣ እባ ዘየስተብሃልናላ ተመዝመዝቲ ቃላት። እንታይ ደኣ? እሞ ደሓን ንስኻ እተን ዝቐረባ ጥራይ ቀርብ። እዚ ነቶም ሊቃውንቲ ጸሓፍቲ ንገድፈሎም። እወ። ብዛዕባ እዚ ኣይትሸገር፣ ጸገም የለን። ግና ዝማም ከየጉርዐት ከላ፣ እወ። ኣነ ኣብ ዝሓጸረ ግዜ ውጽኢት ክርኢ ይደሊ ኣለኹ። ንዓሚል ዝሓልዩ ነይሮም እንተትኾኑ፣ እዚ ጽሑፍ እዚ ቅድም እዮም ክጽሕፍዎ ነይርዎም። እንታይ ንዓሚል ክሓልዩ ደኣ፣ ንዓምና ክሕስዱ እምበር። ንምንታይ ኢኹም ግን ነቐፌታ ከም መሳሒታ ፈሪሕኩሞ? يا ميكال، مالك يا أخي؟ እንታይ ኮይንኪ ነዛ ነቐፌታ ናብ ተምሪ ከሰላ ቀይርክያ? ናእዳ፣ ውዳሰ ከንቱ ምስሉይነት ንዝለመደ ሰብ እኮ ነቐፌታ ቆጭቆጭ እዩ ዝብሎ። ጽቡቕ እኮ ኣለኺ። ነቐፌታ ግን ከም ናእዳ ቀልጢፍካ ክትቅበላ ኣሸጋሪት እያ። ስምዑ እንዶ ሓተኩም፣ ሕማቕ እንከለኹም ጽቡቕ ኣለኹም ዝበለኩም ሰብ ዶ ዋላስ ኣበርኩም ዝነገረኩም ኢኹም ዝያዳ ተመስግንዎ? ሕማቕ ከለኻ ጽቡቕ ኣለኻ ንዝበለካ ሰብ እሞ ይትረፍ ክትፈትዎስ ከም ሰብ ከማን ክትቀርቦ የብልካን። እዚ ደኣ እሞ ንኽትጸድፍ ኣብ ደንደስ ገደል ደው ኢሉ ዘሎ ዓይነ ስዉር ትም ኢልካ ምጥማት ማለት እዩ። ግናኸ ኣልዕል ኣቢሎም ዝነቕፉ ሓሳዳትን ዘይቅኑዓትን እውን ኣለዉ። ዘይቅኑዕ ነቐፌታ እሞ ብተዘዋዋሪ ምስጋና እዩ ከማን። ጸገም የለን፣ ጸገም የለን። ተወሳኺ ድማ እታ ምህርቲ እትብል ጓል ሓውኻ። እወ። መታን ሓገዝ ክኾነና ነቲ ዝተባህለ ነቐፌታ ሓሶት ምዃኑ መልሲ ኣብ ጋዜጣ ሓዳስ ኤርትራ ትጽሓፍ። ይህ ስለምንታይ? ማለትሲ ጓል ኣንስተይቲ ስለ ዝኾነት እቲ ጽሑፋ ተቐላጢፉ ናይ ምውጻእ ተኽእሎ ዓቢ ተኽእሎ ኣለዎ። ጽቡቕ፣ ንሳ ደኣ ሕጂ ትገብራ። ግና መሳፍንቲ፣ እወ። ትካል ሓንሳብ ሰለሎ እንተኣትይዋ ናብ ንቡር ክትምለስ ግዜ ስለ ትወስድ ተቐላጠፍ። ይርድኣኒ፣ ይርድኣኒ። እምበርከ ኣብ ጋዜጣ ዘንበበ ኩሉ ሰብ እንዳተደዋወለ እኮ ክነጋገር ተኽእሎ ኣለዎ። እንታይ ደኣ? ስማዕ እስከ፣ ኣታ ሎሚ እኮ ርኢኻ ኣለኻ፣ ካብ ቢዝነስ ዘዋግዑ፣ ንብረት ዘመላልሱ፣ ዘረባ ዘመላልሱ እኮ እዮም በዚሖም ዘለዉ። መዓስ እሞ ተጋጊኻ ሓንጣል ሓወይ፣ መዓስ እሞ ተጋጊኻ? ኣክንዲ ከም ዕንዝራ ንህቢ ከማና ላዕልን ታሕትን ዝብሉ፣ ዘረባ ዘቀባብሉ በዚሖም ነው። ኣታ ዘይንሱ እንታይ የፍርሃኒ ኣሎ? ኣሕ፣ ዋይ ኣነ ትካለይ። ኣታ ካብ ወጻኢ ፉል ናይ እንዳ ዝማም ክጥዕሙ ኢሎም ዝመጹስ፣ ሕጂ ኸኣ ብሰንኪ ሓሳዳት ገዛይ መውዓሊ ሃመማ ክኸውን። እምበርከ ተሓንጣል ሓወይ፣ እምበርከ ፉልካ ሰዓት 11 ይርከብ እዩ። ኣይ ሰዓት 6 ንግሆ እንድያ ሪጋ ትስራዕ እዛ ኩላ ህዝቢ። እዚ እኮ ኢኻ ክትስእኖ። መርገጽ እግሪ ዝሰኣኖ ከም ዘይነበረ ገዛኻሲ ከም ዝኸውን። ኣየወ፣ ሕጂ ኸኣ ብሰንኪ ጽምዋ በዓል ተተ ኩዕሶ እግሪ ከይጻወትሉ እኮ እዩ ዘፍርሃኒ ዘሎ። ይጻወትሉ፣ ከይደ፣ ከይደ፣ ከይደ። ኪድ በል። እሞ ቴንካ ቀርበን ኢኻ። እየ ሓወቦይ፣ ደሓን ዲኻ? እንታይ ክድሕን ደኣ? እዚ ናይ ሎማዓንቲ ብጋዜጣ ዝወጸ ነቐፌታ ኣየንበብክዮን ዲኺ? ምንባብ ጥራይ ዘይኮነስ ገዚኣ ምሳይ ከማን ኣላ። እሞ እንታይ ደኣ ደሊኺ? ኣብቲ ጋዜጣ እኳ ናይ መርዓኺ ዕድመ ወይ እውን ናይ ገዛይ መመረቕታ መዓስ ወጺኡ? ናይ ትካለይ መርድእን ናተይ ሓመድ ድበን እኮ እዩ ሰፊሩ ዘሎ። ኣየንበብክዮን ዲኺ? ወይ ምንባብ፣ ኣኮማሲዐዮን ሓሲበሉን እየ ከማን። እሞ እንታይ ደኣ ደሊኺ? ንዓኻ እምበር እንታይ ክገብር ትደሊ ከም ዘለኻ ክሓተካ። ኣቲ ምህርቲ እኮ ኢኺ። ናይ ምሁራት ምሕሳብ ክትስእኒ። ዶስ እዚ ትካል ከም ትካልኪ ኮንክን ትሓስብዮ ዘለኺ? ኦኬ፣ ጽቡቕ። እስከ እቲ ክገብሮ ትደልዮ ንገረኒ። ኣቲ በዓል መስፍን ዝሓስብዎ ምሕሳብ ክስእኒ። ንሱ እኳ ተሰሚዕዎስ ባዕሉን ብፈለጥቱን ስነ ጥበባውያን መልሲ ክጽሕፍ ዝሸባሸብ ዘሎ። እሞ ኣነ ኸ እንታይ ዘይገበርኩ ኢኻ ደሊኻ? ጽቡቕ፣ ከምቲ መስፍን ዝበለኒ፣ ንሱ ብዛዕባ እንዳ ዝማም ጸጽቡቑ፣ ንስኺ ድማ ናይቲ ዝተጻሕፈ ነቐፌታ ሓንቲ ብሓንቲ፣ ሓንቲ ብሓንቲ እየ ዝብለኪ፣ ኣብ ጋዜጣ መልሲ ትጽሕፊ። መልሲ ኣይንጽሕፍን ኢና። እወ፣ ነቲ ኣባት ነብስኻ ዝኾነ መስፍን እውን ንኸይጽሕፍ ኣጠንቅቆ። ወይለይ ቆልዓ ዓቢዳ። ይህ ስለምንታይ? ስቕ ተኢልና ደኣ ነቲ ዝተጻሕፈ ነቐፌታ ኩሉ ሰብ ሓቂ ክመስሎ እንዲ። በላ ብሓንቲ How to Stop Worrying and Start Living ትብል መጽሓፍ ዘንበብኩዋ ክነግረካ። ክልስቕ በሊ፣ ወሪን ወዲ ወሪን፣ ኣብዚ ቆሪና ዘለና እንታይ ክንብል ኢና? እንታይ ከ ክትብል ደሊኺ? ዋይ ወዲ ሓብቲ፣ እታ ዝሃብካኒ ምኽሪ ደኣ ከመይ ዝኣመሰለ ውጽኢት እንዲ ተረኺብዋ? እታ ነቐፌታ ከመይ ገይረ ድየ ተኣኒነ ጽሒፈያ? ናይ ብሓቂ። ሓንጣል ከ ረጊጹ ዶ? ወይላይ፣ ኣብቲ መጀመርያ ኣይትርኣዮ፣ ጨርቂ እዩ ክድርብ ደልዩ፣ ጨርቁ ክድርብ ደልዩ። እቲ ዘሐጉሰካ ኸ? እቲ ንስኻ ዝጸሓፍካዮ ሲ፣ እቲ ጎረቤቱ ቤት ቁርሲ ዘሎ፣ ንሱ ዝጸሓፎ መሲልዎ ነይሩ። እዚ ደኣ ግጡ፣ መን ደኣ ክብሎ? ደሓር ግን ከምተን ዝበልካኒ መልሲ ክንጽሕፈልካ ኢና ምስ በልኮስ ትርግግ ኣቢሉ እንታ ተረጋጊኡ። እንታይ ማለት ተረጋጊኡ? ክድፍዕ እየ ኢሉ? ወይላ፣ ክድፍዕ እምበሪ ክድፍዕ ተብለኻ ኸ፣ ወይላ፣ ደሽሚላ ክድፍዕ እዩ። ሽዑ ተን ሓሙሽተ ናባኻ ድፍእ ከብለን እየ፣ ተን ሓሙሽተ ኸኣ ንዓይ። ሕጂ ድማ ልቢ ሓንጣል ዘረስርስ ጽቡቕ ጌርካ መልሲ ክትጽሕፈሉ ኢኻ። ቅሰን፣ ቅሰን። እወ። ሕጉሰካ እንደ። እስከ ንበል ናይ ሎማዓንቲ ጋዜጣ 30,000 እባ ትተሓተም። ካብዚኣተን ድማ ብዝተፈላለየ ምኽንያት ፍርቀን ኣይተሸጣን ንበል። ሕራይ፣ 15,000 ሸየጣ። ካብተን ዝተሸጣ ፍርቀን ድማ እቶም ዝገዝእወን ዘዝምልከቶም ኣርእስቲ ጥራይ ኣንቢቦም ነታ ናትና ነቐፌታ ከየንበቡዋ ይትረፉ። ይግበሮ። 7,500 ኮይኖም። ኦኬ። ካብቶም ዘንበብዋ ፍርቆም ድማ እቲ ትሕዝቶ ከይርድኦም ይኽእል። ኣይረድኣዮም። በሊ 3,750 ተሪፎም። ካብቶም ዝተረድኦም ፍርቆም ድማ ኣብ ደገ ዘይቆርሱ ይኾኑ እሞ 900 ይተርፉ። ካብዚኦም ፍርቆም ከኣ እዛ ትካልና ኣበይ ከም ትርከብ ከማን ኣይፈልጥዋን ይኾኑ። ኣፍኪ ሰዓር። እዋ፣ ኣንቲ ግበረለይ እስከ በሊ፣ 450 ተሪፎም፣ ኮምኩምዮም ደኣ፣ ኣጆኺ እስከ ኮምኩምዮም። ካብዚኣቶም ፍርቆም ከኣ ኩሉ ነቐፌታ ሓቂ ማለት ኣይኮነን። ገለ ሓሳዳት ናይ ብርዒ ስም ተጠቂሞም ሰብ ዘጸልሙ ኣለዉ ኢሎም ዝኣምኑ ይኾኑ። እዋይ፣ ኣቲ ቆልዓ ኢልኪ ኢልክስ ካብ 30,000 እዚ ናብ 200 ትሪፍክያ። እዚኣቶም እውን ኣብ ናይ ውልቂ ጉዳዮም ሃተምተም ክብሉ ነቲ ነቐፌታና ቀደም ረሲዖሞ ይኾኑ። ይርስዕዎ እውን። ነብሰይ ነብሲ ማተይ ዝቆረስክዎ እኳ ዘይንዝክር። እዋይ ትምህርቲ፣ እዋይ ሊቅነት። ኣቲ እስኺ ደኣ ኢልኪ ኢልክሲ ናብ ዜሮ ውሪድክያ። እወ፣ ሕጂ ንሕና እንተመሊስና ግን ነቶም ዘንበብዎ እሞ ከይተገደሱን ከይተረድኦምን ዝሓለፉ መሊሶም ከም ዘንብብዋ ንገብሮም ኣለና ማለት እኮ እዩ። እዋይ፣ እዋይ፣ ሓቅኺ፣ ሓቅኺ። እቶም ሎማዓንቲ ጋዜጣ ዘይገዝኡ ኸኣ ንሕና ምስ መለስና ወይለይ እንታይ ዶ ተጻሒፉ ነይሩ ኢሎም ይሓቱ እሞ ነቐፌታና ናብ ኩሉ ይላባዕ። እዋይ ጉዳም፣ ኣቲ ንስኺ ደኣ ማናጀር ዘይኮንኪ። እንታይ ደኣ? ንስኺ ደኣ ኮምፒተር ብህየታ። ኣያ ሓወቦይ፣ ነታ ከማይ ሰብ ዝሰርዓ ኮምፒተርሲ ልዕሊ ኣምላኽ ዝፈጠራ ፍጥረት ሰሪዕካ። ዋይ ወዲ ሓብቲ፣ ከመይ ጌርካ ኢኻ ሓሲብካያ? ኣነ ደኣ ስራሕ መይትኒ ኢለ በቃ ተስፋ እንደ ቆሪጸ ነይረ። ኣኮይ፣ ፈጣሪ ስራሕ እምበር ደላይ ስራሕ ክትከውን የብልካን። በዓል ኣሜሪካ ከመይ ገይረን ድየን ሃብቲመን? ዋይ፣ ብዛዕባ ነብሰይ ምህብታም ዘይፈለጥኩስ ብዛዕባ ኣሜሪካ ከኣ ክፈልጥ? ድኽነት ከንጸላልዋ እንተጀሚሩ፣ ኣብተን ዘይምዕቡላት ሃገራት ከይዳ ሁከት ዘሪኣ ነንሕድሕደን ተዋግአን እሞ ኣጽዋራታ ትሸይጥ። ብድሕሪኡ ኢድ ኣታውነት ገይራ ሃብተን ትግብት። እምቦ። ዋይ ወዲ ሓብቲ፣ እሞ እዚኣ ደኣ ጽብቕቲ ምኽሪ እንዲኻ ሂብካኒ። ዋ። ጁባይ ጉደል ክትብለኒ ከላ ሽርሕታት ምምሃዝ ጥራይ ተዋጻኒ። ከላስ፣ ከላስ፣ መዳ ኣለካ። ዋ። ዋይ፣ ዋይ፣ ዋይ። ኣንቲ ጓል ሓወይ፣ እስኺ ደኣ ዘይተኸኣልኪ። እ? እሞ ሕጂሲ እንታይ ይገበር ኢኺ ትብሊ ዘለኺ? ጽቡቕ። ንዓርክኻ መስፍን ከይጽሕፍን ከየጽሕፍን ኣጠንቅቆ። እዋይ፣ እሞ እዛ ትካለይሲ ናብ ናይ ቀደማ ክትምለስ ትኽእል እያ? ኣጆኻ ደሓን፣ እዚ ናባይ ጥራይ ግደፎ። ልዕሊ ናይ ቀደም ከማን ክገብራ እየ። ይግበረለይ እስኪ፣ ይግበረለይ። እዋይ፣ ለካሚኻ መርዓ፣ ቀዳዊኻ ተስካር ዝበሃል ምስላ እኮ ኣሎ። ግን ክትፈልጦ ዘለካ ሓወቦይ፣ ኩሉ እቲ ነቐፌታ ሓሶት ማለት ኣይኮነን። እወ፣ ከመይ ደኣ? ኣብቲ ምውሕሓድን ምኽባርን ጌጋ ኣለና፣ ወረ ኣብቲ ጽሬት እውን ጌጋ ኣለና። ሂናይ ደኣ። ብጣዕሚ ጽቡቕ። ጉድለትካ ምቕባል እውን ጽቡቕ እዩ። ስለዚ ንሕና ብዛዕባ እቲ ዝሓለፈ ነቐፌታ ምቑዛም ዘይኮነ፣ ከመይ ጌርና ነቶም ዝነቐፉና መልሓሶም ንሕይኾም ጥራይ ክንሓስብ ኣለና። እዋይ ምህሮ፣ ኣቲ ሕጂ ደኣ እሞ እቲ ሰለስተ ነናይ 5,000 ናይ ድለላ ዝለመደ መስፍን እንታይ ክብል እዩ? ዜሮ ሒዙ ተርፍ። ዜሮ እዩ ትሕሽ። ኪዲ በሊ፣ ኪዲ፣ ኪዲ። ነዛ ሃንጎሪማ መስፍን ከይጸሓፋ ከሎ ከርዶ እየ። ርኤኻ በል፣ ላመይ ክትሕለብ ግዲ ደልያ ትድውል ኣላ። እንታይ ክብል ደልዩ? ተሸርሺሩ እንድዩ ዘሎ። ሕጂ ፍሉጥ እንታይ ክብል ይመስለካ? ገንዘብካ ቀሪበልካ ኣለኹ፣ ቀልጢፍካ ኣባታ ስራሕ ጀምራ እኮ እየ ክብል። እሞ ተቐበሎ እባ። ደዊላ እኮ ትውዳእ ኣላ። ኣታ ስቕ እንተ በል፣ ባዕለይ እንድየ ልቡ ዝፈልጦ። ኣንታ እንታይ ኮይኑ ደኣ ዘይቅበላ ደኣ? ከምዚ ጌርካ ዶ ከም ሽሮ ትሸርቦ የለኻን? ደሓር ሸቐልቀል ኢሉ ዓቕሉ እያ ትጸቦ። ሽዑ ዝበልካዮ እዩ ዝፍንወልካ። ረ በል፣ ረ፣ ረ፣ ተሸርሺሩ እንድዩ፣ ተሸርሺሩ እኮ እዩ። ሃሎ፣ ሓንጣል። ሄሎ፣ ኣንታ እንታይ ኾንካ ደኣ እስኻ ቀልጢፍካ ዘይትቕበላ? ዝገርመካ ብዛዕባኻ እንዳተዘራረብና ከለና ኢኻ ደዊልካ። እወ። ከምታ ዝተበሃሃልናያ ንገብር ኣለና። ወረ ምስቲ ዝበልኩኻ ሊቕ ዝኾነ መንእሰይ ኢና ዘለና። ሊቅ ዶ ኢልካዮ? ካብኡ ዝረቐቐት ሊቀ ሊቃውንቲ ኣብዚ ተረኺባ ኣላ። እ? ኣይተረድኣንን። እንታይ ኣበሃህላኻ? ደሓን እቲ ዝተበሃልናዮ ግደፎ፣ መልሲ ወዲ መልሲ ኣየድልየንን እዩ። ግደፎ? ንምንታይ ገድፎ? ኣታ ባዕልኻ ውድቀትካ ትጽውዕ ኣለኻ። ደሓን፣ ደሓን፣ ስለ እቲ ሓልዮትካ የመስግነካ። ዘውድቐንን ዘየውድቐንን ግና ሳላ ጓል ሓወይ ፈሊጠየ። ዋይ፣ ኣታ ክንደይ ትሓምቕ። ካባይሲ ነዛ ሕንጫል ቆልዓ ኣሚንካ? ሕንጫል ቆልዓ? መርፍእ ኣረቂ ንእሽተይን ደቃቕን እያ። ቁም ነገራ ግና ዝጠፍኣካ ኣይመስለኒ። ኣታ ሰብ፣ ደጋጊምካ ሕሰብ። ችድ፣ ችድ፣ ችድ። እስኻ ደጊምካ ሕሰብ እምበር ኣነ 100 ግዜ ሓሲበ እየ። ችድ ሕሰብ። እዋ፣ ኣተሃራሪፎም ይኽልኡኻ ትብል ነይራ ዓባየይ። ኣንታ እንታይ ዝብል ዘሎ? ግደፍዎ የድልየንን ይብል ኣሎ። ግደፍዎ? ይህ እንታይ ሓሲቡ? እንድዕሉ፣ ንጥፍኣት ሓሲብሉ። እታ ጥያቕ ጓል ሓዉ ግደፎ ስለ ዝበለቶሲ ንዓ ኣሚንዋ። ኣንታ እታ ርእሱ እኮ ጥርሓ ባኮ እኳ እያ። ኣንታ ከመይ ሕማቕ ሰብ ድዩ መሲልካ? ሕጂ ብዛዕባ ባህርያቱ ንዓይ ኣየድልየንን እዩ። እታ ጉዳይ ፈሺላ ማለት ድዩ? እንድዒ እንታይ ፈሊጠ እሞ፣ ከምኡ ይብል ኣሎ። ከላ ሱቕ በለና። ብቐደሙ ኣነ ምሳኻ መክር። ህሪፍካ ህሪፍካ ትገድፈና። ዋዕ! ወደ ከሕምቐለኒ በትሪ ሃቡኒ። እሞ ኣነ እንታይ ዘይገበርኩ ዘይዝበልካኒ እየ ዝገብር ዘለኹ። ዋ። ዝሓዝክዎ ዘይብለይ እባ ነቲ ፋካ ብሓሳብ ምውዛዕ ይገድድ። እሞ ኣነ እንታይ ዘይገበርኩ ደሊኻ? ወረ እንኳዕ ኣብ ቅድሜኻ ኮነ። ከም ዝርእየካ ዘለኹሲ ከምዚ ኢልኒ እንተዝብለካስ ኣይምኣመንካንን ነይርካ። ከላ ሱቕ በለና። እዚ ኮነን ካልእ ስልጣን እፈልጥ። ምስኡ ከለኹ ደውለለይ ኢልካዮ ኣለኻ። ባዕ! እዋ! ዋይ መሳፍንቲ ዝረኽቦ ዘይብለይ። ኩላህና ከሲርና። ዋ! ዋ! ወይለከ ጋር። يا سلام يا جماعة الخير، والله እንዳ ዝማም ክትጥፍሽ እያ፣ ሰብ ዝበሃል ኣይኣትዋን ኢለ ፈሪሀ ነይረ። ላኪን ኣልሓምዱሊላህ ረበና ፈራጅ። ዋላ ኣነ ደቀይ ብኸመይ ከዕቢ ኢለስ ከብደይ ሓቒፈ እየ ቀንየ። ኣነ እኮ እዞም ካስተመራት ከይመጹ ከለዉ ከም ዝመጹ ፈሊጠ እየ ነይረ። ስለዚ ኢኻ ዑስማን ትሕዝቶታትካ ኣብዝሕን ኣጸብቕን ኢለ ዝኣዘዝኩኻ። ኣቲ ሚኬ፣ ወላ እቲ ዋጋ ከም ዝጎድል ዝገበርክዮ ኸ? ወላ ንዓይ እውን ጸባን ቡንን ሕፍስ እየ ዝበልክኒ ኸ? ሰባት ብባህሪኦም ሓድሽ ነገርን ሓድሽ ወረን ኣዝዮም እዮም ዝፈትዉ። ዋ፣ ኣብ መንገዲ ሰባት ክፈግኡ ከለዉ ከመይ ዲና ስራሕና ገዲፍና ዕጉግ ኢልና ንሪኦም? كلامك صح يا ميكو. طبعا مجنون ወይ ሰኽራም እንተርኢና ስራሕና ገዲፍና ኣብኡ ንዕነት ንርኢ። እወ፣ እዞም ትርእይዎም ዘለኹም ሰባት ከኣ ነቲ ነቐፌታ ዘንበብዎን ወይ ዝሰምዕዎን እንድዮም ከረጋግጹን ብዓይንና ርኢናዮ ኢሎም ንኸውርዩን ኢሎም እዮም መጺኦም ከኣ ዘለዉ። طبعا يا ميكو፣ እቲ ዘንበብዎን ዝሰምዕዎን ብልዓክስ ጸኒሕዎም በበይኑ። ሓሊፍና እንተዘይንጸንሖም ኔርና ኸ እቲ ውጽኢት እንታይ ምኾነ ነይሩ? ዋይ ኩላ ኣታይ እዚ ኣልዕልዮ እስከ እንዳበሉ ገዲፎሞ ምኸዱ ነይሮም። ዋይ በሊዖም ዘይከፈሉ ክኸዱ፣ ኣነ ኸኣ ስክም ኣቢለ ኣብዛ ምድሪ ቤቶም ድርብይ የብሎ። ስቕ እስከ በል ንስኻ። ሕጂ ካብቲ ጋዜጣ ከመይ ገይሮም እዮም ከውጽኡኻ ደሊኻ? ባንዴራ ሒዘ ከምዚ ኢለ። ተተ፣ እቲ ግብረ መልስስ ይኮነ። ዓሚል ንጉስ ስለ ዝኾነ፣ ንሱ ዝበለካን ዝመረጾን ዝኣዘዞን ትቕርበሉ እሞ፣ ንሱ ኸኣ ካልኦት ሒዙ መጸካ። እወ፣ ተዘየለ ዓሚልካ ለኪምልካ ኸይድ። ኡፍ፣ እንቋዕ እዚኣ ረኣና። ተመስገን። ተመስገን ወዲ ያመን? ወዲ ተኽለማርያም ተሳርያም። እ? ወደይ? መዓስ ዝወለድክዎ? ካብ መን ዝወለድክዎ? ኣና ዓርብ። ሕጂ ኸ እንታይ ክትደግመኒ ኢኻ ጸዊዕካኒ? ሕጂ ምህሮ ከቕስመካ እየ ጸዊዐካ። ሓንጣል ቀዳማይ ቄስ ንዓይ ንመምህርካ ክትምህር? ደሓን ኣይትሰከፍ፣ ለባም ወሊደ ተቐሊጠ እየ። ንዓ፣ ንዓ እሞ ናብ ክላስ፣ ንዓ። ዝገርም እኮ እዩ። ብኸመይ ግን ከምዚ ክኸውን ክኢሉ? እቲ ብጋዜጣ ተጻሕፈ ምስጋና ድዩ ነይሩ ዋላ ነቐፌታ? ነቐፌታ እምበር በጣሕ ዘይትስከሞ ነቐፌታ። ብኸመይ ደኣ ጽቡቕ ዘይፍትወሉ ከምዚ ኢሉ ተኣኪቡ? ንማናጀረይ ከም ዝበልዋ ገሊኡ ሓቅነት እቲ ነቐፌታ ከረጋግጽ፣ ገሊኡ ኸኣ ዝተነቕፈ ትካል ዓማዊላ ንኽትመልስን ሓሶት እዩ ንኽትብልን ኣብ ቀረባን ዋጋታታን ለውጢ ስለ እትገብር ኢና መጺና ኢሉ። እምባ፣ እቶም ርኢናዮም ዘይንፈልጥ ሓደሽቲ ሰባት ከ ደኣ? ንሳቶም ድማ ብዓይንና እንዲና ርኢናያ ኢሎም ከውርዩ፣ ዝተነቕፈት ትካል እንዳ ዝማም ኣበይ ኣላ ኢሎም ምስ መጹ፣ ነሀለካ ሕጂ ብዘጻወድናሎም መጻወድያ የእዳዎም ክቑርጥሙ ደልዮም። ይሪኦም እንድየ ዘለኹ ጎነፍነፍ ክብሉ። እዋ፣ ወረ ነቶም ኣብ ጋዜጣ ዝነቐፉ ሓሰውቲ ሓሳዳት ኢሎም ክጸርፍዎም ጸኒሖም። ብኸመይ ግን ከምዚ ክኸውን ክኢሉ? ብኸመይ ዶ? ሳላ ሓንጎል። ዋይ፣ ሳላ ሓንጎል ከኣ ብላ እንታ። እንታይ ሓንጎል ኣለካ ንስኻ ሓንጎል እንቋቑሖ? ሓቅኻ እኳ ኢኻ፣ ከምዚ ናይ ዋይት ሃውስ ኦቫል ኦፊስ እኳ እያ እዚኣ። ኣጉል እንቋቑሖ እምበሪ፣ ኣጓል። ንሱስ ሓቅኻ፣ ግና እታ ኦሪጂናል ሓንጎል ኣብ ውሽጢ እያ ዘላ። ንመን ኢኻ እንታ? ነታ ትማሊ ትማሊ ምስ ሸነት ደርሆ ከተኹብኣ ዝገላግላ ዝነበርኩ ሕንጫል ቆልዓ ዲኻ? ኣየ መስፍን፣ ክርቢት እኳ እታ ኣብ ጫፍ ትርከብ ንእሽቶ ቁልዒ እያ ትቃጸል እምበር፣ እታ ንዓኣ ዝተሰከመት ከማኻ ሸንጓሕ ዕንጨይቲ ኣይኮነትን። ደሓን፣ ኣብ ርእስኻ ኣለኹ፣ ኣይትቕሰን። በል፣ ነፋሪት ኮይንካ ክትድብድብ ምጻእ እሞ፣ እታ ሕንጫል ቆልዓ ኢልካ ዝነዓካያ ኣብ ውሽጢ ዘላ ሚሳይለይ ኣብ ላዕሊ ከለኻ ክትፍንጅረካ እያ። ሎሚ ኢኻ ሳላ ምሁራት ዝተረኸብካ።